ኣነ ሳሙኤል ሃይለ ኣርዓዶም ኣጭንቖም ኣሸበሮም ሸረፈለው። ሕጊ መሰረተይ፣ ፕላን A መሰረተይ፣ ፕላን B ኸኣ ናይ መወዳእታ ምርጫይ። ኩላ ሰብ ከይደቀሰት ትሓድር። ኣንታ ወረ ገሊኹምስ ከም ፈረስ ደው ኢልካ፣ ኣንታ ደው ኢልካ ምሕዳር ተላሚድኩም ዲኹም? ኤሪትሪን ኩላ ዶርም ኣብዩ ኣብለካ ኣለኹ፣ ኮፍ ኢላ ትሓድር። ቶማስ ሙልጌታ፣ እዚ ኩሉ ሰብ ዝዛረበሉ ዘሎ፣ በቃ ብዛዕባ እሱ ዝገበሮ ገለመለ ኩሉ፣ እንታይ ደርፊ ኣውፂእዋ፣ ደምሲስዋ ብሓፂሩ። ግን ኣይንፈልጥና ምኽንያት ንምንታይ። ሓዚኑ ድዩ? ንህዝበይ ኣቖጢዐ ኢሉ ድዩ ኣውፂእዋ? ወይ ድማስ ሓዚኑ እቲ ኩሉ ሰብ ዝበሎ ኮመንት ኔጌቲቪቲ ዝሃቦ ማለት እዩ። እንታይ በይ? ንመን? እስኪ ንገሮ እንተ ከመይ ዝበሎ? እዚኣ ዘለዋ ክሳድካ ኣውርድ፣ ኣውርድ። ዶ ኳዒት ምዃና እስኪ ንገሮ እንተ። እዚኣ እኮ፣ እዚኣ ትጉድጉዶ፣ ጉድጉዶ። ኣየን ትብሉ ስኹም? ብዛዕባ ምንታይ፣ ንምንታይ ከ ኣጥፊእዋ ትብሉ ስኹም? ኣብዚ ኣሎ ምኽሪ፣ ኣነ እየ ትብል ማለት እዩ ሞኒካ፣ ብሰንከይ እዩ ኣውፂእዋ ገለ ትብል ኣላ ማለት እዩ። ንኺድ ንርኣያ ብሓንሳብ። ደስ ዝብል ዘረባ እዩ ተዛሪበ። ኤሪ ቲቪ ስለ ዝበልኩ ካብ ዕፅፈት ኣሎ። ርእሲ ጥራይ ናይ ኤሪ ቲቪ ስለ ዝበልኩ። ኤሪ ቲቪ እንድያ መዘርጊሓቶ። ኤሪ ቲቪ እኳ ዘርጊሓቶ። ሕጂ ካብቶም ሓሰውቲ ኣብዚ ዘለዉ ስምዕዎም። እቲ ሓደ እኳ፣ እማጎቶ ገለ እዩ ነይሩ። እዚ ኤርትራ እዩ ዘሎ፣ ብኡ ድባ ሻውል እዩ። ትግራዋይ እዩ። ጀምስ ዳኒ ዝበሃል እዚ ዝዛረብ ዘሎ፣ ምስ ሳማ፣ ኣንዳ ሳማ ሓውና ኣትዩ ዝዛረብ ዘሎ። ስምዕዎ። ትግራዋይ እዩ። እሞ ሕጂ ከመይ ኢሎም የፍቅዱሉ ኣለዉ? ጄምስ ሓወይ ከምዚ ሰሪሑ ሕጂ ኣይፍቀድን እዩ። ጀምስ ሓሳዊ። ኣብ ዝኾነ ትካላት ክሰርሕ ኣይፍቀድን፣ ብጫ ስለ ዝኾነ። ኣብ ኤሪ ቲቪ መፂኡ ይፈልጥ ኢና ደርፉ ኣየምፅዎን እዮም። ኣብ ኤሪ ቲቪ ስለ ዝበለት ምኽንያት እዩ ኣውፂኣቶ ገለመለ ኢላ ማለት እዩ። And ኣምፂኣትና ከዓ ብዛዕባ ንሱ ትግራይ ከም ምዃኑ ገለመለ ማለት እዩ። ብሰንኪ እዚታት ስለ ዝገበሩስ ትግራይ ማለት እዩ። ከማመን ኣይንዓሹ፣ ፕሊዝ፣ ፕሊዝ ኣይንዓሹ። ኦኬ፣ ኤሪ ቲቪ ኣውፂኣቶ እዩ፣ ሓቂ እዩ፣ ከይድኩም ክትሪኦ ትኽእሉ ኢኹም። በቃ ቶማስ ሙልጌታ ኢልኩም ጥራሕ ፀሓፉ ማለት እዩ። ግን ናቱ ከሪየር ኢና ሕጂ ክንርኢ ኣብ ሙዚቃ ማለት እዩ። እንታይ ዝገብር ነይሩ፣ ከመይ ነይሩ እቲ ሙዚቅኡ፣ እቲ መጀመርታ ሙዚቅኡ ዘውፅኦ ገለመለ ማለት እዩ። ንሱ እኮ ከምዚ ሜክኣፕ ገለመለ እዩ፣ ብዙሕ ስራሓት ኣለዎ፣ ኣገዳሲ ስራሕ ዘለዎ ማለት እዩ። ኣርቲስት ክህልዎ ዝግብኦ ሲ ኣሎ፣ እሱ ኩሉ የማልኦ እዩ ብሓፂሩ ማለት እዩ። ሜክኣፕ ዝገብር እዩ፣ ሞዴል እዩ፣ ገለመለ፣ you know፣ ኩሉ ይፈልጦ እዩ። So ምናልባት ኮምቢኔሽን ክገብር ሓሲቡ ነይሩ፣ ፅቡቅ ክኸውን ኣብ ኤርትራ ምናልባት፣ ምስ ሞዴልን ሙዚቃን ሲ ብሓንሳብ ተገይረስ እንታይ ይኸውን? ከምኡ ዓይነት ትርኢቱ ይህልዎ ነይሩ ይኸውን። እዚ ቲዮሪ እዩ። So ያ፣ ምናልባት ከምኡ ገይሩ ግን ኣይንፈልጥና፣ ናቱ ከሪየር ክንርኢ ኢና ማለት እዩ። ቅድሚ ምጅማርና ግን ትፈልጥዋ ኢኹም፣ ከምዚታት ክንገልፆ ከለና፣ ታለንት ዝኾኑ ሰባት ኣብ ቲክቶክ ድዮም ዘውፅዎ ወይ ኣብ ዩቱብ ማለት እዩ፣ ብዙሕ ዘይተረኣየሎም ብሓባር ክንሪኦም ኢና ከመይ ታለንት ከም ምዃኑ። ሽሞም ከዓ ምናልባት፣ ከነውፅኦ ንኽእል ኢና ማለት እዩ፣ ኢንፎርሜሽን ተሃሊና ማለት እዩ። ያ፣ ንኸይድ ናብታ ቪድዮ። ኦኬ። ኣይፈልጥን እየ፣ ንስኹም ትፈልጥዎ ተኾንኩም፣ ሚካኤለ ወይ ሳንጣ ይበሃል ማለት እዩ። ሚካኤለ ተኽለ፣ ደርፊ ደሪፉ ነይሩ፣ ገለ ዓይነት ደርፊ ቅድም ማለት እዩ። ሽማ እኮ ረሲዐያ፣ ግን ብሓባር ክንሰምዖ ኢና ንዑ ማለት እዩ። ሕጂ መፂኡ፣ ኣቕሪቦሞ ኣብ ዩቱብ ማለት እዩ። እዚ ሰብ እዚ ታለንት ጥራሕ ዘይኮነስ እዩ ናይ ብሓቂ ገለ ዓይነት ድምፂ ዘለዎ፣ ግን፣ ብኻልእ ካልእ ምኽንያት ማለት እዩ ኣብ ሙዚቃ ተሪፉ ማለት እዩ። And፣ ያ፣ ንኺድ ንስምዓዮ ናቱ፣ ካቨር ክገብረላ ከሎ ናቱ ደርፊ ማለት እዩ። ሰሚዐ ገጨውጨው ትብል ኣላ፣ ሰሚዐ ሕልምን ኮይኑዋ፣ ኣሪጉ፣ ናይ ብሓቂ ኣሪጉ። ኣይፋልክን ሓላለይ፣ ግርምቲ ክዕለል ጽባሕ ንርሑቕ ጠምቲ። ብዓይኒ ጽባሕ ኪድያ እቲ ናይ ጽምዋ ሰልሚ። እዚኣ እታ ኦሪጂናል ደርፊ። ምንባር ሓሳብ ኣይትኽልቢ ልብኺ ከመቕሓት። እቲ ዘሕረቐኒ እታ ሙዚቃ እቲኣ እሳ፣ ብዙሕ ኣይተረኣየትሉን። ናይ ብሓቂ ኣብ፣ I think ናይ ቅድም ስለ ዝነበረ ብሲዲ ምናልባት ተሰሚዓቶ ትኸውን፣ ገለመለ። ግን ኣብ ዩቱብ እንተዘርግሐ ብዙሕ ኣይተራእየን፣ 14,000 ገለመለ እዩ። So ደስ ዝብለኒ ንዓይ ከምዚ ገይሩ ካልኣይ ግዜ ምስዳዱ ክሳይ ኣብ ዩቱብ ብጣዕሚ። ፊልድ ይበሃል እዚ ኸዓ። ወዲ ሃገር ኮይኑ ተፈለኪ ብሓድሪኡ ነይሩ ፍልይና ርእስኒ እዝዝታ ፍቕረይ ምስ ካልእ ተፋታ መፀትኒ ዘዳሪት ብኽብሪ ሓለዋ ዝሓዘለት ብርኪ ንደብዳበይ ነቢበ ምስ ወዳኩ ኣብ ገዛ ዝብል ወረ ሰማዕኩ። ይንባዓየ ንብዓተይ ኣብ ስኹ ናብ ቅድሚ ድምፀይ ይንባዓየ ንብዓተይ ኣብ ስኹ ናብ ቅድሚ ድምፀይ። ፍለኪ ሓሳበይ ሄይ። ዕቑር ፍቕሪ ኣሎ ቴዲ፣ ኣብ ኦኬ። ልበይ ተቐበልኒ ኣብ መጻኢኺ ኣሚነ ከቕስነኪ ኢለ ፈቲነ ይኹነለይ። ገና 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 ንሳ ካልኣይ ግዜ? ብእዋኑ ኦኬ። ገና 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 ካብ ፈለማየ ኣነ ከይጸገብኹ እሱ ለመስ ፍቕሩ ኦኬ። ኸይዱ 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 ሄይ፣ ባሕሪ እዚ ተሳጊሩ ታለንት። እየ። ማዕዶ ማዕዶ ጸላም እዩ ጸላም ሕማም በር ሕማም። ሰሓቅ፣ ሰሓቅ። እንድሕር ንስኹም ከ ኣነስ ታለንት እየ ኣነ ክኸውን ደልየ ኣብዚ ቪድዮ እዚ ትብል ተሃሊኹም ከ ከይድኩም ኣብ ታሕቲ ሶሻል ሜድያ ኣሎ ማለት እዩ ወይ ኣብዚታት ማለት እዩ። ከይድኩም ኣብኡ ጸሓፉ ናትኩም ሊንክ ስደድዋ ዘውረድኩም ማለት እዩ። ገለመለ ዝኾነ በቃ ስደዱለይ ማለት እዩ። ዝመጽእ ዘሎ ቪድዮ ከምዚታት ከዓ ኣነ ክውፃልኩም እየ ማለት እዩ። ንኸይድ ሕጂ ግን ናብቲ ናይ ሜይን ቪድዮና ማለት እዩ። ቶማስ ሙሉጌታ ናቱ ከሪየር ኣብ ሙዚቃ። I'm free. Alright. Okay, እንታይ ይብል ኣሎ እዚ? This is his best song and views in 2018 and almost 900,000K ማለት እዩ። ኦኬ። 900,000። ፍቕረየ የበልየ ህድማ ልዕል ትበበልኪ የሻቕለኒ ኣሎ ፍቕረይ ተመለስኒ እንዶ ምቕናሕ ትሕልና ኣብ ኣድማስ እዩ እዚኣ ቻነል ዘሎ። መን ኣሎ ዓለም መን ኣሎ ዘይጋገዘይ እረ። 2019 was his second most views by almost 800K ማለት እዩ። እዚ ኸዓ 800,000 እዚኣ ናትኻ ቪድዮ። ሓስበሉ ሕሰብሉ ንኾም ከምቲ ዝሓምዮ ኩሉ እናደለኻዮ ምባይ ነውሪ ሕማቕን እዚኣ ናይ ብሓቂ ኣሳ፣ ናይ ብሓቂ ኣሳ ናቱ፣ እዚኣ ናቱ ቤስት ሰከንድ። ዋት? ብጣዕሚ ሕማቕ ገይሮም ኣብቲ ሚክስ ናይ ጎረሮ። ሓስበሉ ሕሰብሉ ንኾም ከምቲ ዝሓምዮ ኩሉ እናደለኻዮ ምባይ ነውሪ። እንታይ ኣብዚ ገይረ ኣብቲ ሜሎዲ ገለመለ ጽቡቕ እዩ ዘሎ፣ ግን ኣብቲ ሚክስ ክገብርዎ ከለዉ ናቱ ድምፂ ሪቨርብ ገይሮም and ኣሮቱን ብሓንሳብ በቃ ናብ ላዕሊ ኣቢሎሞ፣ ማክስ ዳውን ገይሮሞ። ሶ ናቱ ድምፂ ናይ ብሓቂ ይጠፍእ ማለት እዩ፣ ታሕቲ ክኸውን ማለት እዩ። ንሱ ብባክግራውንድ ክኸውን ማለት እዩ፣ እቲ ድምፂ ናቱ ናይ ብሓቂ። ሶ ሕማቕን ሓጢኣትን የብሉን ፍቕሪ ንዓኸ ከምዚ ልክዕ ሮቦት ኮይኑ ይስምዓካ። ፍቕሪ እንዶ ሃብኒ ሓላለይ ትጽቢት ነዊሑኒ ምካለይ ሎምስ ይኣኽለኒ። ኣሃ። ትመስሊ ሃለዋተይ 2020፣ ኦኬ። ጽብቕተይ ደሓን ኣሎ እናበልኪ ሓቲትክለይ ንዕሩኽተይ ኣበሎ ከመሎ ኣበሎ ከመሎ ነበረኒ ንዓኺ ዝፀውዕ ኣይተፀመምኩኽን ብጀካ እዚኣ ናይ 2022 እያ ናይ ፍቕርና ቃንዛ መቐረት እዩ ነይሩ። ደሓን እያ። ዓቕመይ እንከሎ እየ። ኣይ ቲንክ እዚኣ እታ ናቱ ቤስት ኣነ ዝብላ ማለት እዩ። ኣነሲ ሙዚቃ ንክትሰምዓ ብፍላይ ኣብቲ ቪድዮ ዋላ ከማን ቱ ማች ከምዚ ኣክሽን ወይ እሱ ዝብሎ ናቱ ስታይል ገለመለ የለን ብዙሕ። በቃ እዚኣ እታ ናቱ ቤስት ሞመንት እያ። ብፍላይ ኣብቲ ቪድዮ እውን ክሬቲቪቴት ነይርዎ እዩ። ሶ ናይ ብሓቂ ገለ ዓይነት ናይ ፍቕርና እቲ ገለ ዓይነት ከዓ ኣብ ሆፕ ሚውዚክ እዩ ኣስጊሩ፣ ኣብ ናይ ኢትዮጵያ ቻነል ማለት እዩ። ብዙሕ ተሪኣትሉ ትኸውን እንደ ኣይፈልጥን እየ፣ ግን ኣብ ሊንክ ኣለኩም ኣብ ታሕትና። መቐረት እዩ ነይሩ ዓቕመይ እንከሎ እየ ስኢነ ምጻኑ፣ ዓቕመይ ነይሩ ኣበርኪ ብሕመቐየ ርሒቐ። ናይ ሎማዓንቲ መደበይ እዚኣ ነይራ ማለት እዩ። ንእሽተይ ሾርት ገለመለ፣ ግን ኣይ ኩልኹም ኢንጆይ ገርኩማ። ይሃስዩ ዶ ኸውን እዚ ደሊት ዝገበራ እታ ቪድዮ ደሊት ድዩ ወይ ፕራይቬት ገይርዋ ኸውን ኣይፈልጥን እየ፣ ግን እንታይ ትብሉ? እዛ ሙዚቃ እዚኣስ ፅዒርላ ዶ፣ ሞር ኢንቨስት ገንዘብ ገይርላ ዶ ትብሉ ንስኹም? ወይስ ድማ ከምዚ ብቐሊል ክድምስሳ ዝኸኣለሲ ብዙሕ ስለ ዘየውፃላ ክኸውን ይኽእል ዶ? እንዴ ይሃስዮ ዶ ትብሉ ብሓፂሩ ንስኹም? ኣብ ኮመንት ታሕቲ ፀሓፉ ማለት እዩ። ገሊኹም ክትሪእዋ ትኾንኩም ከዓ ይቕሬታ ክትሪእዋ ኣይትኽእሉን ኢኹም። ምናልባት ኣብ ቲክቶክ ክትሪእዋ ትኽእሉ ኢኹም፣ ግን ያ ናይ ብሓቂ ደምሲስዋ ማለት እዩ። So yeah, see you next time. Bye.